راديو إرنا راديو إرنا كاب كتما باريس محلالف بإرتورن غازت إنياتا زدالو نتا راديو سلام كبرى سمعتي نايلومي سولوس حادة حساس فنونا يفلمالو مكتالكم بقبرنا عدمنا زينا كان غدمنا أرساتنهو ኤርትራ ዝተናውሐ ምዕጻው ንወነንቲ ታክሲ ከቢድ ክሳራታት ከም ዘስዓበሎም ገሊጾም ከሰላ ናብ ኢትዮጵያ ክሰግር ዝተሓስበ ዝተባህለ ብርክት ዝበለ ጽዋር ከም ዝተታሕዘ ተገሊጹ ሶማል ንኣምባሳደር ኬንያ ሰጉጋቶ ኣብ ኬንያ ዝነበረ ኣምባሳደራ ድማ ስሒባ هذه إذاعة إرنا ዜና ብዝርዝር ኣብ ኤርትራ ለበዳ ኮሮና ቫይረስ ንምግታእ ብዝብል ዝተኣወጀ ምዕጻው ኣስታሸሞንተ ወርሑ ኣቕፂሩ ይርከብ እዚ ዝተናውሐ ምዕጻው ኣብ ህዝቢ ኤርትራ ተወሳኺ ናይ መነባብሮ ጸገማት ፈጢሩ ከም ዘሎ ተደጋጊሙ ዝተገልጸ እዩ መንግስቲ ዝኣወጀ ምዕጻው ብወግዒ እኳ እንተዘይልዓሎ ህዝቢ በብዝጥዕሞ መንገዲ ናብርኡ ንምምራሕ ይጋደል ኣሎ እንተኾነ ብመንግስቲ ዝውነን ህዝባዊ መጓዓዝያ ይኹን ናይ ብሕቲ መጓዓዝያታት ደው ምባሉ ሓደ ካብቲ ንምረት ናብራ ህዝቢ ዘጋደደ ክስተት ምዃኑ ነበርቲ ከተማ ኣስመራ ይገልጽዮም ሓያሎ ሰራሕተኛታት ናይ ዘይተዓጽዋ ትካላት ንሰዓታት ብእግሮም እናተመላለስዮም ዝሰርሑ ዘለው ወነንቲ ናይ ብሕቲ መጓዓዝያ ብዘይካቲ ኣብ መነባብሮኦም ፈጢሩሎም ዘሎ ጸቕጢ መካይኖም ከንቀሳቐሱ ብዘይምኽኣሎም ድሕነት መካይኖም እውን የሻቕሎም እዩ በዚ ዝተናውሐ ምዕጻው ብዝያዳ ዘማሩ ዘለው ወነንቲ ታክስን ኣብያተ ምግብን መስተን እዮም ኣብ ከተማ ኣስመራ ዝርከቡ ወነንቲ ታክሲ ብመንገዲ ዝውክሎም ማሕበር ኣቢሎም ናብ ሚኒስትሪ መጓዓዝያ ጥርዓን ከም ዘቕረቡ ሬድዮ ኤረና ዝተወከሰቶም ምንጭታት ጠቒሶም እንተኾነ ካብ ላዕለዋይ ኣካል መምርሒ ክሳብ ዝመጽእ እቲ ምዕጻው ከም ዘለዎ ከም ዝቐጽልን ዝኾነ ፍታሕ ከም ዘይግበረሎምን እዩ ተነጊርዎም ብፍላይ ገሊኣቶም ብልቓሕን ክራይን ዝወነንወን ታክሲ ንኣስታሸሞንተ ዋርሕ ክሰርሓ ብዘይምኽኣለን ኣብ ከቢድ ዕዳ ይሽመሙ ምህላዎም እዮም ዘማርሩ ኣብ ምብራቕ ሱዳን ዞባ ከሰላ ሞርታራ ዝርከቦ ብርክት ዝበለ ጽዋር ከም ዝተታሕዘ ኣገልግሎት ዜና ሱዳን ሱና ሓቢሩ ፍሉይ ሓይሊ ሱዳን ኣብቲ ዞባ ብዘካየዶ ሃንደበታዊ ተፍትሽ ነቲ ጽዋር ክሕዞ ከም ዝኽኣለ ኣፍሊጡ እቲ ኣብ ሳልስቲ እዚ ዝተታሕዘ ጽዋር ናብ ኢትዮጵያ ክሰግር ዝሓሰበ ምዃኑ ተገሚቱ ኣብ ክልል ትግራይ ካብ ዝካየድ ዘሎ ኩናት ዝሃደሙ ልዕሊ 43,000 ኢትዮጵያውያን ዓቂቡ ዘሎ መንግስቲ ሱዳን ኣብቲ ምስ ኢትዮጵያ ዘዳውቦ ከባቢታት ጽኑዕ ጸጥታዊ ምቁጽጻር ይገብር ምህላው ይገልጽ መንግስቲ ሶማል ኣብ ኬንያ ዝርከብ ኣምባሳደሩ ክስሕብ እንከሎ ንኣምባሳደር ኬንያ ድማ ናብ ሃገሩ ከም ዘፋንዎ ኣፍሊጡ ፈደራላዊ መንግስቲ ሶማል ነስጉምቲ ዝወሰደ ግብረ መልሲ ናይቲ መንግስቲ ኬንያ ኣብ ጉዳይ ሶማል ጣልቃ ምእታው ምዃኑ ገሊጹ ኬንያ ኣብ ዝመጽእ ኣብ ዝካየድ ዞባዊ ምርጫ ጁባላንድ ኢዳ ስለ ዝሓወሰት እቲ ስጉምቲ ክንወስድ ተገዲድና ክብል ጸሓፊ ሚኒስትሪ ጉዳያት ወጻኢ ሶማል መሐመድ ዓሊ ኑር ኣረጋጊጹ ንሱ ብተወሳኺ ኬንያ ንሉኣላውነትን ጸጥታን ሶማል ክትግህዝ መንግስቲ ሶማል ከም ዘይቅበሎ ኣነጺሩ ሶማልን ኬንያን ኣብ ፖለቲካውን ዲፕሎማስያን ቁርቁስ ከኣትዋ እዚ ናይ ፈለማ ኣይኮነን ኣብ ዝሓለፈ 2 ዓመታት እውን ክልቲአን ሃገራት ኣምባሳደራት ናይ ምስጓግን ካልእ ዲፕሎማስያዊ ህልኻትን ተጸሚደን ነይረን እዘን ክልተ ጎረባብቲ ሃገራት ብሰንኪቲ ኣብ ዶባተን ዘሎ ዘይውሕዝ ጸጥታን ኣልሸባብ ዝፍጽሞ ተደጋጋሚ መጥቃዕታትን ሓድሕደን ይወናጀላየን ኣብ ርእሲ ድማ ሶማልን ኬንያን ኣብ ህንዳዊ ውቅያኖስ ብዝርከብ ዋንነት ክልማይ ኣብ ምስሓብየን ዝርከባ ከብራ ሰማዕቲ ዜና ተፈጺሙሎ ምስ ተረፈ ትሕዝቶና ምክታልኩም ክትቀጽሉ ብኽብሪ ንዕድመኩም ሰላም ከመይ ተቐኒዩ ዝኸበርኩም ኣፍቃር ስፖርት ዝሓለፈ ረቡዕ ናይ ፕላኔትና ናይ ወትሩ ብሉጻት ተባሂሎም ካብ ዝፍለጡ ተጻወቲ ሓደ ዝኾነ ዲያጎ ኣርማንዶ ማራዶና ከም ዝዓረፈን ኤልቢ ዘይብሎም ቤተሰብ ስፖርትን መራሕቲ ሃገራትን ብሓፈሻ ህዝቢ ኣርጀንቲናን ከተማ ኔፕልስ ኢጣልያ ድማ ብፍላይ ኣብ ሓዘን ካብ ዝቕመጡ ሰሙናት መሊኦም ከም ዘለው ዝፍለጥ እዩ መደብ ስፖርት ራድዮ ኤረና ድማ ኣብ ናይ ሎሚ መደባ ብምኽንያት ዕረፍቲ ናይዚ ሓደ ካብ ብሌን ዓይኒ ኩዕሶ እግሪ ዓለምና ዝኾነ ተጻዋታይ ንታሪክ ህይወቱን ምስኡ ዝተሓዘ ጉዳያትን ብጭልፋ ዳሲሳላ ንሎሚ ቀዳማይ ክፋሉ ክቐርብ እዩ መከታልኩም ብኽብሪ ንዕድም ታሪኹ ኣብዚ ዝተወሰነ ናይ ደቃይቕ ፈነወ ይትረፍ ብመልክዕ መጽሓፍ ተሰኒዱን ዝውዳ ኣይኮነን ነፍሲ ወከፍ መዓልቲ ናይ ዕምሩ ታሪኻዊት እያ
ንሱ ዋላ እኳ ተጻዋታይ ኩዕሶ እግሪ እንተነበረ ዝንኡ ግና ኣብ ቤተሰብ ስፖርት ጥራይ ዝተሓጽረ ኣይኮነን እቲ ኩዕሶ እግሪ ኣይንታየኒዩ ዝብል ፍጡር እውን መን ምዃኑ ኣይስዕቶን ምኽንያቱ እቲ ኣብ መፋርቕ 80ታት ማለት ኣብ ሴሪያ ኢጣልያ ዋንጫ ዓለም 1986 ሜክሲኮን ብድሕሪኡን ብዝሰርሖ ቅያ ኣብ መላእ ዓለም ዝገነነ ስሙ ብዘብለጭልጭ ቀለሚኡ ተወሪቑ ብሰሩ ኣብ ሃገርና ወሲኽካ ፍቕሪ ኩዕሶ እግሪ ዝሓደሮም ሰባት ኣድዮም ትቑፀሮም ኣብዚ ዝተጠቕሰ ግዜ ስእልን ስምን ማራዶና ዘለዎ ማልያታት ቱታ ጫማን ካልእን ዝለበሰን ብኡ ዘጋየፀን መንእሰይ ኣብ ጎደናታት ኣስመራ ብብዝሕ ምርኣይ ልሙድ ነይሩ ቆልዑን መንእስያትን እውን ኣብቲ ግዜቲ ኣብ ዝሰላሰል ዝነበረ ናይ ምምሕዳራትን ክለባትን ግጥማት እገሌ ማራዶና ጋንቱ ኣርጀንቲና እናበሉ ነዘፍቅርዎ ተጻዋታይ ስሙ እናጠቐሱ ብስም ማራዶና ይውድሱን ይዝምሩን ምንባሮም ናይ ነዊሕ ዓመታት ተዘክሮ እዩ ጽልኡ ኣድማሳዊ ብምንባሩ ንብዙሓት ብድሕሪኡ ዝፈረዩ ናይ ዝዓለም ሱምያት ተጻወቱን ብዓይኒ ኩዕሶ እግሪ ኣረኣያ ወይ ሞዴል ኮይንዎም እዩ ከም ኣካፋፋልን ተደራቢ ኣጥቃዓይኒ ዝጻወት ነይሩ ኩዕሶ ኣብ እግሩ እንተዳኣትያ ብዘይ ፍቓዱ ዝትንክፋ ሰብ የለን እታ ኩዕሶ ዳርጋ ምስ እግሩ ዝተሰፍየት ኮይኑ ስምዓካ ከም ድላይን ኣብ ድላይን ናብ ዝደልዮን የዝዛ ንብጾቱ ብኣፍ ዓይኒ ዑንቂ ክመስል ብዝኽእል ቀዳዳ ሽሊኹ ኩዕሶ ፈትፊቱ የቐብልን ምስ ሓላው ውልዳት የራኽቦምን ንገዛ ርእሱን ደጋንቱን ልዑል ጎል ናይ ምእታው ዕድል ይፈጥር ንጋንቱ ብግቡእ ይመርሕ ይመክርን የተባብዕን ህላውነቱ ኣብ ሜዳ ንብጾቱ ቀሊል ዘይባል ርእሰ ተኣማንነት ይሕድረሎምን ናይ ሞራል ስንቂ ይኾኖምን ንመጋጦምቲ ኸኣ በንጻሩ እሾኽ ጭቃን ኩርኩሕን እዩ ብቕልጣፈ ከም ንልምምድ ዝተዳለወ ግኡዝ ነገር ወይ ብልምዳዊ ኣፀዋውዓ ተተካሊኮን ከም ዓተር ተር እናበለ ኣሽኪዕዎምን ኣብ መሬት ጠንቀላዕላ ዓቢልዎምን ናብ ልዳት ይምርሽ ብሰንኪ እዚ ድማ ብኦም ብሕማቕ ዓይኒ ይርአን ግዳይ ማይሰይትን መጉዳእትን ይኸውንን ነይሩ ምኽንያቱ ብብቕዓቶም ደው ንኸብልዎ ወትሩ ምስ ሓርበቶም እዩ ንማሊኡ ዝመውት ህልኸኛን ንእሽተው እንትኹን ናይ ተሰዓርነት ስምዒትን መንፈስን ዘይነበሮን ሰብ እዩ ንኩዕሶ ብዝኾነ ይኹን ክፋል ናይ ኣካላት ናይ ምቁፅጻር ክእለቱ መርመም እዩ በታ ዘይትምሕር ጸጋመይቲ እግሩ ንነፃ ቅላዕ መቕጻዕትን ፍጹም ቅላዕ መቕጻዕትን ናብ ሸቶ ናይ ምቕያር ብቕዓቱ እውን ዝበረኸ እዩ ብእግሩ ይኹን ብርእሱ ኩዕሶ ክቕብቅብ እንከለውን እታ ኩዕሶ ባይታ ክትንክፍ ዘሎ እንኮ ተኽእሎ ሰልቺዎ ንምቕብቃብ ምስ ዘቋርጽ ጥራዩ ንሱ ንዝውንኖ ጥበብን ቴክኒካዊ ክእለትን ኩዕሶ እግሪ ብቓላት ካብ ምግላጽ ምእንታን ከይከሻመሽ ዘኢትነገር ኢልካ ምሕላፉ ይምረጽ ብዘይ ምኽንያት ድማ ይነበረን ኤልፒፕ ደ ኦሮ ወይ ወርቃዊ ጎበዝ ዝተባሃለ ማራዶና ማለት ኩዕሶ እዩ ኩዕሶ ማለት ከዓ ማራዶና እያ ዲያጎ ሓንቲ ኣብ የማነይቲ ሓንቲ ኸኣ ኣብ ጸጋመይቲ ኢዱ ብሓፈሻ 2 ሰዓት ምእሳር ይዘውተር ነበረ እቲ ሓንቲ ናይ ሃገሩ ግዜ ክትሕብሮን ከላ ተኻለይቲ ድማ ናይ ዝገሸሉ ሃገር ኣቆጻጽራ ተመልክት ዝሓለፈ ረቡዕ 25 ሕዳር ግን እታ ናይ ኣርጀንቲና ትኹን እታ ናይ ዓለም ሰዓት ደው ኢለን እቲ ምኽንያት ድማ እቲ ምስ ፔሌ ብሓባር ናይ መበል 20 ክፍለ ዘመን ዝበለጸ ተጻዋታይ ተባሂሉ ብፊፋ ዓብዪ ክብሪ ዝረኸበ ንጉስ ኩዕሶ እግሪ ዲያጎ ኣርማንዶ ማራዶና ብዘጋጠሞ ናይ ልቢ ሕማም ናብ ዓዲ ኩልና ስለ ዝኸደዩ እተን ሓደ ደቂቕ ዘእክላ 60 ካልኢታት እተን ሓደ ሰዓት ዘእክላ 60 ደቂቕ እተን ሓደ መዓልቲ ክውን ዝገብራ 24 ሰዓታት ንዲያጎ ኣብ 60 ዓመቱ ይእከልካ ኢለን ንጥፈታተን ኣቋሪፀን ንኩዕሶ ብእግሩ ርእሱን ኢዱን ከም ሕሪኡ ዝቐልሶ ዝነበረ ዲያጎ ዘይቀህም ዝኽሪ ሓዲጉ ካብዚ ዓለም ብኣካል ርሒቑ ብመንፈስ ግን ንነፍሲ ወከፍ ኣፍቃሪ ኩዕሶ እግሪ ኣብ ጎኑ ኣሎ ዲያጎ ኣርማንዶ ማራዶና ብ30 ጥቅምቲ 1960 ላኑስ ኣብ ስማ ክፋል ከተማ ናይ ቦነስ ኤረስ ዶንቺተሮን ዶና ቶታን ካብ ዝበሃሉ በተኻት ስድራዩ ተወሊዱ 7 ኣሕዋትን ኣሓትን ዝነበርዎ ዲያጎ ቪላ ፊዮሪቶ ኣብ ዝተባሃለት ብድኻታ ስድራ ቤት ኣብ ዝተገብአት ብብዝሒ ጎነፅ ዕፀ ፋርስን ካልእ ዘይሕጋዊ ተግባራትን ኣብ ዝዝውተረሉን ኣዝዩ ከቢድ መነባብሮ ኣብ ዝሰራሰረሉን ደቡባዊ ሸነኽ ከተማ ቦነስ ኤረስ ይዓብዩ ወላዲኡ ናብ ፋብሪካ እናወፈረ ድራር ዕለቱ ብምምእራር ንማራዶናን ኣሕዋቱን ኣዕቢዎም በዓልቲ ቤትኻ ኣብ ቤታ ኮይና ብቐረባ ንደቃ ኣለይ መለይ እናበለትን እናምሃረትን ኣብ ጎኑ ነይራ ዶናቶታ ዘለዋ ተኣኻኺላ ንማራዶናን ኣሕዋቱን ማኣዲ ክትቀርበሎም ከላ ዝበዝሐ ግዜ ምስኦም ብሓባር ነብሳ ትፈቅድ ኣይነበረትን ደቃ እንታይ ኮንኪ ምሳና ዘይትበልዒ ብምባል ሕቶ ከቕርቡላን ከለዉ ኸኣ ቀጻሊ ከስዓይ ሓሚም ኣለኹ ዝብል መልሲ ትህቦም ነበረት እቲ ሓቂ ግን ስለ ዝሓመመት ዘይኮነሲ ደቃ ፍርቂ ከብዶም ኮይኖም ንኸይጠምዩን ብግቡእ ንኸይዕንገሉን ኢላ ትሽፍጦም ነበረት
ማራዶና ወዲ 3 ዓመት ምስ ኮነ ድሓር ምስ ህዝቢ ዓለም ንዘተኣሳሰረቶን ህይወቱን ህይወት ስድራ ቤቱን ንዝለወጠትን ኩዕሶ ካብ ወለዱ ተቐበለ። ኣብ ቅርዓት ገዛውቲ ኸኣ መዓልታዊ በቲ መዳርግቲ ዘይነበሮ ናይ ኩዕሶ እግሪ ጥበቡን ብቕዓቱን ንመታዓቢቱ ከም ብተይ እናዓንደረሎም ጎበዘ። ኣብ 8 ዓመቱ ምስታ ኣብ 2004 ንስታዲዮማ ንኽብሩ ብስሙ ሰሜቶ ክለብ ኣርጀንቲኖስ ጁኒየርስ ተመዝገበ። እቲ ዓባይ ጋንታ ግጥማት ክህልዋን ከሎኻ ኣብ እዋን ዕረፍቲ ብማራኺ ጥበብ ክእለቱ ልቢ ተዓዘብቲ ይምስጥ ነይሩ። ዲያጎ ምስ መዛንኡ ብምዝማድ ሓፂር እኳ እንተነበረ ብተኽሊ ሰብነቱን ድልዳሊኡን ግን ልዕሊ ኩሎም መጻውቱ ጸብለል ይብል ነበረ። ነዚ ድማ ጥበብን ብቕዓትን ተወሲኽዎ ንመጋጥምቱ ኣላሽ ዘብልን ዘይግታእን ይኾኖም ነበረ። ከም ውፅኢት ናይዚ እተን ካልኦት ጋንታታት ዕድሚኡ ዓብዩ ነተጻወትና መዘንኦም ኣይኮነን ብምባል ወግዓዊ ክሲ ካብ ምቕራብ ኣይተቖጠባን። እቲ ምስጢር ጸብለልታ ማራዶና ኣብ ተውህቡኡን ብቕዓቱን ደኣ እምበር ኣብ ምትላል ዕድመ ከም ዘይኮነ ንምብራህ ወላዲቱ ንምስክር ወረቐት ዕለተ ልደቱ ከተቕርብ ተገዲዳያ። ወጋሕታ ሰዓት 5 ተንሲኡ ናብ ስራሕ ፋብሪካ ዝግስግስ ዝነበረ ወላዲኡ እውን ካብ ዕዮ ተፈዲሱ ደኺመን ሰልችንን ከይበለ ንማራዶና ሒዙ ካብ ሓደ መደበር ባቡር ናብ ካልእ መደበር ባቡር እናተናጠረ ንከተማ ቦነስ ኤረስ ቆራሪጹ ንወዱ ኣብ ናይ ልምምድ ሜዳ ብምብጻሕ እጃሙ ይዓምም ነበረ። ወለዲ ካልኦት ህፃናት ሓደ ኣዝዩ ሓፂርን ድኻን ቆልዓ ንደቆም ከም ባምቡላ ክዛነየሎም ዝውሓጥ ኮይኑ ስለ ዘይረኸቦ ረሳሓን ጭዋ ኤልኔግሬቶ ማለት ደባን ቆርበቱ እናበሉ ጸርፊ የዝንብሉ ነበሩ። ዲያጎ መልሓሱ ሰናፍ እኳ እንተዘይነበረ ኣብ ንእስነቱ ግን ግብረ መልሲ ኣብ ማእከል ሜዳ ብጥበብን ሸቱን ይህብ ነበረ። ናይ ፈለማ ሰልጣኒኡ ፍራንቺስኮ ኮርኒዮ እዚ በዞም ወለዲ ዝወርዶ ዝነበረ ጸርፍን ውርደትን ንማራዶና ከም ዝሕርንን ዝያዳ ከዓ ንኽሕይልን ከም ዝደረኾ ይገልጽ እዩ። ዲያጎን ብጾቱን ኣብ ሓደ እዋን ንተኸታታሊ 136 ግጥማት ጽዋእ ስዕረት ከይቀመሱ ብዓወት ክጋዓዙ ክኢሎም እዮም። ማራዶና 15 ዓመት ምስ መልአ ጸገም ናይ ትራንስፖርት ከም ዘለዎ ዝተረደት ክለብ ኣርጀንቲኖስ ጁኒየርስ ንልምምድ ክጥዕም ኢላ ኣብ ከባቢቲ መለማመድ ቦታ መንበሪ ኣፓርትማ ቀረበትሉ። ብተወሳኺ እውን ደሞዝ ገበረትሉ። ብፈላሚ ደሞዙ ኸኣ ንስድሩ ቴሌቪዥን ገዝኣሎም። ላሎ ዝተባህለ ሓዉ ዲያጎ ገና ወዲ 15 ዓመት እንከሎ ካልኣይ ኣቦ ከም ዝኾኖምን ነቲ ኹርኳሕ ዕለታዊ መነባብሮኦም ከዓ ካብ እዋን ናብ እዋን ከም ዘጣጥሖን ይዕልል። ዲያጎ 16 ዓመት ቅድሚ ምምልኡ ቁፅሪ 16 ማልያ ናይታ ቀንዲ ዓባይ ጋንታ ለቢሱ ናይ ፈለማ ፀወቱ ብምክያድ ኣብ ውድድር ቀዳማይ ዲቪዥን ኣርጀንቲና ብዕድመ እቲ ዝነኣሰ ተፃዋታይ ንምዃን በቂዑ። ኣብ ፈለማይ ፀወትኡ ተኣምራታዊ ብቕዓት ብምንፅብራቕ ከዓ ወራስ ዓራት ናይ ንጉስ ኩዕሶ እግሪ ፔለ ኮይኑ ከም እተቐልቀለ ንጋንቱ ጥራይ ዘይኮነ ንኣርጀንቲናን ዓለምን ኣበሰረ። ማራዶና ምስ ዛጋንታ ን5 ዓመታት ኣብ ዝተፃወተሉ ኣብ 167 ፀወታታት 116 ጎላት ኣውፂሩ ኣብ ወርሒ ለካቲት 1981 ብ$4 ሚልዮን ተሸይጡ ናብ ክለብ ቦካ ጁኒየርስ ኣቕኒዑ። ምስ ቦካ ጁኒየርስ ከዓ 1 ዓመት ተፃዊቱ ኣብ 4 ግጥማት 28 ግዜ ኩዕሶን ሰኪዕትን ብምርኻብ እታ ጋንታ ዘውዲ ሻምፒዮን ክደፍእ ዓብላሊ ኣበርክቶ ነይርዎ። ኣብ 1982 ክለብ ባርሴሎና ክብረ ወሰን ዋጋ ሸመተ ተፃወት ብምስባር ንማራዶና ብ$7.6 ሚልዮን ዋንነት ኣጌራቶ። ኣብ 2 ዓመታት ድማ ብሰንኪ ሕማምን ማህረምትን ኣብ 56 ፀወታታት ጥራይ ብምስላፍ 38 ጎላት ከጽሕፈላ እንከሎ ኣብ ግዚኡ ኸኣ 3 ዋንጫታት ማለት ጽዋእ ሻምፒዮን ላሊጋ፣ ጽዋእ ዴል ሬይ ስጳኛን ሱፐር ኮፓ ስጳኛን ኣልዒላ። ኣብ 1984 ሕጂ እውን ማራዶና ክብረ ወሰን መሸጣ ተፃወት ብምስባር ብ$10.4 ሚልዮን ካብ ስጳኛ ናብ ኢጣልያዊት ክለብ ናፖሊ ኣምሪሑ። ናብ ከተማ ኔፕለስ ኣብ ዝኣተወለኻ 75,000 ደገፍቲ ኣብ ስታዲዮም ሳን ፓውሎ ብኣካል ተረኺቦም እንቋዕ ብድሓን መጻኻ ብምባል ብዓቢ ክብሪ ተቐቢሎሞ። ከተማ ኔፕለስ ኣብ መጀመርያ 80ታት ብዘጋጠማ ምንቅጥቃጥ ምድሪ ሕፅረት መንበረ ኣባይቲ፣ ኣብያተ ትምህርቲ፣ ሕክምና፣ መጓዓዝያን ካልእ ኣገዳሲ ማሕበራዊ ኣገልግሎታትን እኳ እንተነበራ ንማራዶና ግን መስድኽነታን ስእነታን ኣይከሰብ ብምባል ሚልዮናት ክትንስንሰሉ ዓይና ኣይሓሰየትን። ኣይስተሕፍራን ድማ ነታ ኣብ ውሽጢ ናይ 60 ዓመታት ታሪኻ ዋንጫ ሴራያ ኢጣልያ ቆሊሕ ኢላ ዘይትፈልጥ ናይታ ከተማ ክለብ ናፖሊ ብመሪሕነቱ ሻምፒዮን ሴራ ኢጣልያ ዓመተ ስፖርት 1986-87 ንኽትከውን ኣብቂዕዋ። ነቲ ብኸም ኤሲ ሚላን፣ ኢንተር ሚላን፣ ጁቬንቱስን ሮማን ዝኣመሰላ ኣብ ሰሜን ኢጣልያ ዝርከብ ክለባት ተዓብሊሉ ዝነበረ ዘውዲ ሻምፒዮን ኩዕሶ እግሪ መኸተምታ ብምግባር ናብ ደቡብ ኣግዒዝዎ።
እቶም ኣብቲ እዋንቲ ብምኽንያት ቆጠባ ምስ ሰሜን ኢጣልያ ምሳሓ ፈጢሮም ዝነበሩን ንዓመታት ድማ ናይ ዓወት ዓጸቦ ኣትይዎም ዝነበረ ኔፕልሳውያን በዛ ዓወት እዚ ኣመና ብምፍሳህ ንቀብሪ መቐናቐንቲ ጋንታታት ዝውክል ሳንዱቕ ሬሳ ብምድላው ንልዕሊ ሰሙን ኣብ ጎደና ጨዲሮምን ንጥንታዊ ህንጻታት እታ ከተማ ከዓ ክሳብ ሕጂ ኣሰሩ ብዘይሃስስ ምስሊ ማራዶና ለቢጦምን ኣብቲ እዋን እቲ ዝተወልዱ ሓያሎ ናጽላታት እውን ማራዶና ወይ ከዓ ዲያጎ ዝብል ስም ተዋሂቦም ብሓገዝ ማራዶናን ብጾቱን ኣብ ዓመተ ውድድር 1989 ከምኡውን 9 ደጊማ ካባ ሻምፒዮን ዝተላበሰት ናፖሊ ጽዋ ኣውዲቕካ ምሕላፍ ኢጣልያ ዋንጫ ዩኤፋ ወይ ብናይ ሕጂ ኣጸዋውዓ ዋንጫ ሊግ ኤሮጳን ጽዋ ሱፐር ኮፓ ኢጣልያን እውን ጨቢጠያ ኣብቲ ናይቲ እዋንትን ዓለምና ዝሓየሉን ዘይድፈሩን ተኸላኸልቲ ዝነበርዎ ውድድር ሴራኤ ክሳብ 1991 ዝተጸምደ ዲያጎ ኣብ 259 ግጥማት 115 ግዜ ንልዳት መጋጥምቲ ጋንታታት ጥሒሱ እዚ ቁጽሪ እዚ ድማ ክሳብ ኣብ 2017 ብማሬክ ሃምሲች ዝስበር ኣብ ክለብ ናፖሊ ብሓደ ተጻዋታይ ዝተመዝገበ ዝበዝሐ ጎል ተባሂሉ ን26 ዓመታት ከይተደፍረ ጸኒሑ ማራዶና ዋላ እኳ ኣብ ሜዳ ዕውት እንተነበረ ካብ ሜዳ ወጻኢ ብዘዘውትሮ ዝነበረ ዘይስፖርታዊ ወልፍታትን ልምድታትን ግን ምስ ኣሰልጣኒኡን ሓለፍቱን ይጎራፈጥ ነይሩ እዩ ከም ሳዕቤኑ ከዓ ኮካይን ዝተባህለ ዕፀ ፋርስ ወሲዱ ስለ ዝተረኽበ ን15 ዋርሕ ካብ ኩዕሶ እግሪ ድሕሪ ምግላሉ ኣብ 1992 ናብ እስጳኛ ተመሊሱ ምስ ክለብ ሲቪያ ተጸንቢሩ ኣብ 29 ግጥማት ከዓ 8 ጎላት ኣበርኪቱ ብድሕሪኡ ኣብ ዝቐጸለ 4 ናይ መወዳእታ ዓመታት ምስ ናይ ሃገሩ ክለባት ኔወል ኦልድ ቦይስን ቦካ ጁኒየርስን ኣብ 71 ፀወታታት ብምስላፍ 35 ሸቶታት ኣመዝጊቡ كبرات سمعتنا أقدمنا نكلة بقعة مارادونا كمون بدرجة كلبات نزنبرو أبركوتينا حسر بزبل ملكع كنقرب لكم فتنا مساجرايت جانت أرجنتينا خوينون سرحوك إيان كال ولكاوي هيوتون بارياتون بزملكتكا أبا كال أي كفال فنونا كان بقعينا كابزي كاتسيلنا جن بدحري عرفتي دياغو مارادونا نزقوانا في حد ترغبطات كنفتش ወዲ ሰብ ኣይኮነን ዶ ብህይወትን ከሎስ ምስ ሞተውን ሬሱ ክቡርዩ ስለዝኾነ ድማ ዝበዝሕ ኣብ መላእ ዓለም ዝርከብ ህዝቢ መቕረቡን ፈላጢኡን ናይ ዘይኮነ ሰብ ሬሳ እንተኾነውን ምስ ረኣየ ሰገጥ ይብልን ዓይኑ ይኸድንን እዩ ውሕዳት ዘይኮኑ ካብዚ ዝተጠቕሰ ሰብኣዊ ባህርያትን ርራይን ወጻኢ ኣብ ልዕል ሬሳ ሰብ ዘሽካዕልሉ ዘይሰብኣውያን ፍጡራት እውን ኣለዉ ሓደ ካብዚኣቶም ከ ኣርጀንቲናዊ ዲያጎ ሞሊና እዩ እዚ ሰብ ሓደ ካብቶም ንስነ ስርዓት ቀብሪ ዲያጎ ማራዶና ከፈጽሙ ተልእኾ ዝተዋህቦም ሰራሕተኛታት ምፍጻም ስነ ስርዓት ቀብሪ እዩ ሞት ማራዶና ምስ ተሰምዐ ፕሬዚደንት ኣርጀንቲና ኣልቤርቶ ፈርናንደዝ ብኡንብኡ ናይ 3 መዓልታት ሃገራዊ ሓዘን ኣውጁ ብተወሳኺ ሬሳ ማራዶና ኣብ ቤተ መንግስቲ ንዝተወሰነ ሰዓታት ተነቢሩ ብህዝቢ ኣርጀንቲና ስንብታ ክግበረሉ መደብ ኣውፅዩ بمسرت زوج مدب رئيسا دياغو أب صندوق أتيو نابتي بيت منغستي كجعل سلزنبرو مولينان بتصوتن نزع امام كعمو حلفنت توهيبوم يخون بر اتريسا أب صندوق مسأتوي كي تخدنن كله مولينا بحد إيدو رئيسي مارادونا بمحز بتي حد إيدو خا عبايتو إيدو ويت بمبال تزانيو مستريسا تسائلو كي أخلو دما نتسألي أب السوشيال ميديا لطيفو أزي تكبارزي أب هزبي أرجنتينا قطعي ألا عيلو ونانا نايتا نتك أبري كتفتسم حلافنت زوسدت تكال دما نمولينا كاب سرحو أباريرو بدحرزي مولينا وقعوي غريتا حتيديو كن قتل كاينا زبل ناي منفرار حمل اختي كم مقبالغن ايد حنن قلقل وغناتون تقتلو إلوم أوريوم اليوم نسو دما بزوران مفرحن نهواتو سلساقه نا مدبر بوليس بممرح عقبا كحتت تاقديدلو أستاذ حمسة زبزحون بوليس أرجنتينا بتأزاز بيت صحفة أخبار حقي نمنبر جزان كلينيكن نايتين مارادونا قدم حيدة سامنتات مطبحة رئيسي زقبرو الحكيم دكتور ليوبالد لوكوي بمورار فتشوم دياغو ولا كواب زقات أو محمام لبي هواتو يسا نمبر تبغو اتم زكتات الوصوب ميحكمنا أب اوانون أب ساعتون مكتال سلزي قبرلو بشلل تنتيو نموت تغاليو إلو كس دحر ممسراتيو بوليس نت مسرح مرمرا زكايدو لزلو اتم كمبيوترات موبايل تليفونن حكمناوي سنداتن كوغرغورو زاززو اخبار تحقي دحري مفناو مارادونا كاب هوسبيتال دكتور لوكوي اب مكتتالون زنبرو تران مفلاتيوم تبغيسوم زلو اب رأس مارادونا نزرق قدم نمقلاي عوت مطبحت الزكايده دكتور ليوبول لوكوي دحرتي ناي مفتاش مسرح نغازيطنياتات انا نبعي اب زهابو مغلصي هيوت ناي عركي
ኢሉ ዝገለጾ ማራዶና ንምድሓን ሙያዊ ሓላፍነቱ ብዝግባእ ከም ዝተጻወተ ሓቢሩ ንሱ ብተወሳኺ ንዲያጎ ፍቕረይ ስለ ዝለገስ ኩሉ ስለ ዝተኸናኸንክዎ ዕምሩ ስለ ዝወሰኽ ኩሉን ህይወቱ ከም ዝመሓሽ ስለ ዝገበርኩን እዚ ኣይግባእንን ነይሩ ኣነ ከም ክኢላ መጥባሕቲ ርእሲ መጠን ስርሐይ ንሱ ካብ ሆስፒታል ምስ ተፋነወ ወዲአየ ኣብ ሆስፒታል ዝጽንሕ ዋላ ሓንቲ ምኽንያት ኣይነበሮን ምስ ዝወስዶ ዝነበረ ኣልኮልን ካልእን ብዝተሓሓዝ ጉዳይ ናብ ማእከል ተሃድሶ ከይዱ ስነ ኣእምራዊ ሓገዝ ክረክብ ይግባእ ነይሩ ይኹን እምበር ክኸይድ ኣይደለየን ኣብ ውሳኒኡ ኣቲና ኸኣ ዋላ ሓንቲ ክንገብር ኣይንኽእልን ኢና ክትቆጻጸሮ እትኽእል ሰብ ኣይኮነን ንዑ እተሰንዮ ነርስ ግን መዲብና ኢና ሞቱ ምስቲ ዝተገብረሉ መጥባሕቲ ዝተኣሳሰር ኣይኮነን እቲ መጥባሕቲ ኣገዳሲ ከም ዝነበረ ኸኣ ምስ ካልኦት 6 ሓካይም ብሓባር ተዛቲና ኢና ወሲድናዮ ብዘካየድክዎ ጻዕሪ ሕቡኔ ዝኾነ ይኹን ዝሓብኦ ነገር ድማ የብለይን ኢሉ ዝኸበርኩም ሰማዕትና ንሎሚ ኣዳሊናልኩም ዝነበርና መደብ ስፖርት ተፈጺሙሎ ዝመጽ ሰሉስ ክሳብ እንራኸብ ንኹልና በቢ ዘለናዮ ሰላም እንትዕናን